سلام فتواتن قرات نايس مرشة تخططلتنا هميت صنحو لومن همزل تلمد أو ظهور له خنا تطلعت كورة حدش دينا تحزرن قارين يوم نتشان حدش تمكن لايك شير سبسكرايب مقاري ترسل زي فيديو من تايل كل سلك بعطح لايك مقار جمرو شمبارك ستات تخططلتنا استهمتوا تخوننا بزوزني أبيتين جمر شعبيها مصيم مقالة عدوى الشيرة خمس جيرنا حسوتي بقى قلت يا زاربلو حادث بينهم بمولم تام كم مجمع الشعبي أتيو بزي ما تصدق زانزل تيكيو تقراواي أي تتهلل بالزرافة حاسوتي كم هزبقن نهالو زنبرنا إنا زلنا إنا نقصل أبزبل إشسي أفلا لا لني لو خمق الهادمو أدسابة زخدة بزي شكت نورا ماتي مزيانية زلنا كما يكبر تافلا لا هالي وي بقلت اسكن الزارة تاي تفلا لا قال إيكو أنا قرمي زرا تاي تفلا لا أين نعيد لي جفلا لا حزمي مسكين سو أين زعل سرعة من قصديو تفلا لا زعل بوليس دي تفلا لا زعل استراتيجي دي تفلا لا تاي قلت كوي نقول لها أنا تجارو أو دقي هالو وشتي أب ستان دحنتني هالو بوليتيكال أب بيزنس نهالو أب دياسبورا استفلالي أب قطر نهالو بكتما أب هم نتاو تقام نهالو أب حرشة أب تقولنا نهالو تجارو حتونا أنتي قلت كوي مريتنا أنا ملس سفنا قال هزب لنا دكنا ولدنا كرتتاتي ولا لو نملسهم تقالي سنان سينيورتنا يتخونات ألاما حويتنا الرقاقص مس فيدرال منقص بتوع البروتاريا بأقواو نابستاتسكو أنت زملس بوليتيكال ديالوج يهلونا دري سرعتي هلو دري متصعد الحزبنا نما عراري أوشتنا تجراي كمين محضر كاستفلالية بوليتيكاو بارت اللوا أب ناشنال انترستنا أبنا يبعلنا بهراوي محضرها أكلنا يتهاجر كوينها وشت أو محضرناها سرعت بزلوا من قد بسلامة ومن قدي تقاليسنا نعري أب تجراي زلوا ديمقراطي أبد سابالو حق اسكن زارو تتغير أب تجراي بميديا يخون بقلي يخون ببارت تودي بيخون كم دليل تسوي يكون انزارة من كل كيلو شعبيها مصيم مقالة عدوى الشيرة خمس جيرنا حسوتي بقى قلت يا زاربلو حادث بينهم بمولم تام كم مجمع الشعبي أتيو بزي ما تصدق زانزل تيكيو تقراواي أي تتهلل بالزرافة حسوتي ما نمزنا خام يلا حقن سرعة غيرهم البوليتيكا خساتفو حقن سرعة غيرهم من قسام مواقر خساتفو حقن سرعة غيرهم أمناي سراويتنا يتسطان دحنتن خساتفو حقن سرعة غيرهم بهلي تاريخ منت زلنا سباتنا ترغاغيهم انقسقسو ما نمزخل كلام سوي يلا اب تግራይ با نتغار زي متن بشم ديمقراسي باسدነት ነው ቢሰሉ በጣም አደገኛ ነው ዘይጽቡ ተኸባቢርና ፖለቲካ ስርዓትና محدራና ክንዕር እንዳኻልና ተኸባቢርና ጸጥታን ድሕነትና ክንሕሉ እንዳኻልና ተኸባቢርና ንሕና ዝፈጠርና ያድዩ ኩሉ ትግራዋይ ኩሓቢሩ ዝፈጠረ ዓዲያ ንሕና ዝፈጠርና ይኩና ኣብ ናይ ትግራይ ሓድነትን መጻዓድልን ኣብ ዝሕጅ ዘለና ወለዶ ናይ ባዕልና ታሪኽ ኣለና ቅድሚ ግን ዝነበረ ራይ ህዝብ ዝነበረ ትግራዋይ ዓድዋ ህዝብ ዝነበረ ትግራዋይ ተንቤን ቆላ ደጓ ዝነበረ ትግራዋይ ዘሎ እዩ ዓጋመ ዝነበረ بتاريخ مننتن زخرق حزبي تقراواي ندرتا ختمن قطرون قدمو بمننتن بتاريخ زخرق تقراواي اخصم عدوا معراب تقراي توسيد كاتمساسالي ام حجي نايستوسنه خيال تحلقت مسيلم كزارو خمص كلو مني ناي تحلقي نور كوي بزي مخنيات غيرم دقزي سلازخنا أب تبيلف بخم استقللنا أب سراويت بخم استقللنا كم زباولنا زين سئلنا يدخمات يزول أنا ناي دخمات بتازن أسد خللك بتازن أسد سقمت هالليقة سحز حبيرة مساهم تقادي ليه سريحة يغني اللي يقريني الكا
بسلام أبغى زخام عرفون كيكالي دك الصادق سواء أخوينا مس هذا كك زرافي لهم تجارون إنه عنا هنوتم كأيسرهم كم يكبر أنا زحلف زنورهم تاريخ أي كحدن كلهم كبر لنا قال لي أما راح تنازل نوري أم كبري هابم منهم شجري لنا افتاز نوري وأيوان أبقى لسه تجرين زنورهم مستواتسو حنت معلتي دينا يجرا في أيفلت كبر لنا افتاز نوري يعني لنا بقى أنا درجة استقادول ولا فتعت قال سب زين حزم خت ولا يستطف ودي سابا زلو خوري هابرنا ولا أبزن حزم خت تزي ما تشوف أبقى لسه تجري جنزل على تراس تصوت معك جنرالات كونرالات الله تقادلت كبر لنا أبزن حزم خت تخافلو كسبتها مودعتها بمنوارم كبر لنا حزون عود قال سون مساج نوري أما وزحته إذا حسب زقرا أيوان زمصو مجمري المودعتون زي فلت نايمت طففا نايمت صللا بوليتيكا كن بلصني نورا مات يزول ماله أنا شمسك تقص አይደለም سنفات كم زي زبلسب عدي كلاخلو ما يقرا دغولنا يبؤون يحلون مالتي فتحات يزول مالتي زي تغاري يزول نوري كوما يكبر بعين تحتت كاني نوري عدبو نا يم خرز አዲስ አበባ ሆይንም ጨፊረው እንደም ትግራይ ነጻ ሆጽ ማአበቃ ሀምስ ተበዲልና ሀምስ ባንየርና ማሲ ስቅም ዋልኩ ሓደ ግዜ በቃ ጽቡ በቃ አሰውት ተዘኪ ኢልካ ተርተንበርኪካ እንደርን ገንዘብን ናይ ሳልሳይ ወገን አጀንዳ መሳርሕ ኮይንካ ትመጽደሊኻ አይካልንም ትግራይ ዋ ትግራይ ወይ ዓብይ ዓቅም ዘለዎ እዩ ምግበ ተገደላይ ኮይነ መሰኻደው እንተይለ ተኽብረን እንተዘይለ አውሽት 24 ሰዓት ዘወርበር ዝብል ህዝብ ኮይ مني تمالهم زينير جنرال قال مني قال بوليتيكانيا نير زعم عندها لازم فكر زلن وعلى زتال زل ويهزم تقراي بدن باي يفلط المال ايطف حزبون يزغال حزبون زي رفضهم سوات አሉ يقدفوا حدا ممارص مقدافي صوت لك متزحلف تاريخا كبر لنا انا حزي قالهم زينيرو باكل مساين تاليو لنا يبعلنا دكما قال طنكارا زينيرو زعم احنا قماقم نخلينا ابزي يقول قالهم زي እንዳልክ ዛርበክ ገለገለ ይመስ አግለሰብ እንዳል አልሰው ለሚዛረው محفري አይባል ወሮብዚ ምዕራብ ትግራይ ክነምልሲና ዝብል ዘለው ኤርትራ አውዚ ጦርነት ከልዑሊ አትደልዮም ምዕራብ ትግራይ ክምለስ ዘይደልስ አብይ አሕመድ ጥራሕ ይኮነን ጌታቸውን ጻድቃንን ካልኦቱን ውንዮም ቃል በቃሊ ነጊርና ጌታቸው ሓደ ዝራእኽዎ እዚ ተብልዕሊ ህዝቢ ኤርትራ ዘርአዩ ንዕቀ ተብልዕሊ ሰራዊት ኤርትራ ዘርአዩ ንዕቀ ተስፋልደት መልሱ ወይ ተዋጋእቲና ተጋሩ ሐያላቲና ጀጋኒና ክንብል እንተኮይናማ ተፈለየ ይኩን ንሳቶም ተዋጋእቲ ይብሰሙ ምንም ጥርጥር ይው ስለና የማነ ጸጋም ነብሎ ናይ ይምሰል ዘረባ እንዛረወለ ይኮን ተጋሩ ተዋጋእቲ እንተኮይኖም ኤርትራውያን ውን ተዋጋእቲ በተግባር ከዓይ መረጋጊሶም ሓቢሮም ከዓይም ተቃሊሶም ኣብ ሓንቲ ክሹፍ እዮም ተቀቢሮም ነናይ ባዕሎም ኳሊቲ ኣለዎ ተዋጋእቲ እዮም ተዋጋእቲ ምዃኖም ሲሪዮም ነይሩ ይባዕሉ ትክክል ተጋጊዮም ኣትዮም ሓቶም እዮም ጨፍጭፎም ሓቶም እዮም ወቂዖም ግን ሓንቲ ቀላል መልስን ጌታቸው ንሃቦስኪ ሓንቲ ቀላል ምናልባሽ ውን ክልተ ነታ ናይ ውግእ ዝበላ ጌታቸው ከም ክብል ከሎ ከመይ ከም ዝንዕቅዎ ኢትዮጵያውያን እንደኸሪአኩም ያለው አሁን ኤርትራ እነሱ ባይኖር እኮ እኛ አልቀናል ደግመልኩም ማን የተከላከለን ያለው አሁን ኤርትራ እነሱ ባይኖር እኮ እኛ አልቀናል ኤርትራ እንተ ዘይህሉ ነይሮም ሃሊቅና ነርና ተወዲእና ነርና ምን ይዝከላከለልና ዘሎ ሲም ተሾመ ፍትኹና ተዋኒ 130 ሚሊዮን ህዝብ ዝሓዘ እትሕፍኒ ዘያአክል ዝብልዎ ክንዲ ግንባር ወጠጥ ተኸውን ዓዲ ተኾርሚ ዝነብር بتاريخ صفيح حلنو صفيح لبام جنك عجقنا بعل سر هزبي قصري يكونن سريتيو بقعاتيو إلو نتو شمونتت شعت هجرات ملافن تحيز مصحيلي دار حرية طريق انت الله من تخلق يللو ማን የተከላከለን ያለው አሁን ኤርትራ እነሱ ባይኖር እኮ እኛ አልቀናል
እዚህ ጥራህ አይኮንም የሚባለው እጇ ላይ ባይሆን ኖሮ ምንድነው ስሙ የኤርትራ ሰራዊት ታሪካዊ ውለታ ባይፈጽም ኖሮ ይሄ አዲስ አበባ የምንለው ከተማ በህዋት እጅ አይወድቅም ነበር። አዎ ልክ ነው። የኤርትራ ህዝብና መንግስት ውለታ ውሎልን ከዛ አደጋ ሊታደገን ችሏል። ስለዚህ ነዚህ ሕዚ ይዋጋእን በቃ ኢትዮጵያስ በይና ዓዲ በራኽዶ ማይ ሕፃዶ እንተበፂሖም ሸተት ኢሎም ኣብ ሰዓታት ከኣትዮም ዝብለና ዘሎ ጌታቸው ነዚ እዩ ምስኪና እዩ ኢትዮጵያ ባዕላ ትግራይ ትመፀክላ እንተተባሂል ሓደ ሰነድ ኣሎ ባይዚ ወይ ዘውፃናዮ ፀኒሑ ክቐርበልኩም እዩ ፀኒሕኩም ክትርእይዎ ኢኹም ሙሉእ ሰነድ ኢናውፂናዮ ብዙሕ ሳክሪፋይስ ከፊልና ኢናውፂናዮ ክትርእይዎ ኢኹም እንታይ ይብልኹም ዘለዉ 13 ነጥቢ ወፂኦም ኣለዉ ኣብቲ ዲስከሽኖም ሰነድ ከም ዘለዎ ኢና ብኢድና ኣትዩ ሰሪሕና የለን ብዝኾነ ኤርትራውያን እንተዘይህሉ ሰራዊት ኤርትራ እንተዘይህሉ ወያነ ውዚእና ክንሪኦ ነርና መን እዩ ዝከላኸለልና ዘሎ እዩ 7-8 ሃገር ሒዞም ዝኣተዉ ጅግንነት ወያነ ስረ ወያነ ስለ ዝፈልጡ እዩ ስረ ትግራዋይ ስለ ዝፈልጡ እዩ በትሪ ወያነ እንታይ ምዃኑ ስለ ዝፈልጥዎ እዩ በትሪ ወያነ ነቶም ዋጋ ዘኽፈሉና መላፍንቲ ሒዞም መፅኦም ዋጋ ዘኽፈሉና ዋጋ ከኽፍል ክኸድ ከሎ ዝተኸላኸለሎም ሽዑ ዝምርቕዎ ዝነበሩ ኣብይ ኣሕመድ ባዕሉ የኤርትራ ሰራዊት ባያግዘን ኑሮ ምን ሊፈጠር እንደሚችል መገመት አይቻልም ዝብል ዝነበረ ፓርላማ ኣብ ፓርላማ ኮይ ትማል ዝብልዎ ዝነበሩ እዩ ጌታቸው መሊስ ዝዛረብ ዘሎ ኣብኣ ኮይኖም ኣብታ መድረኽ ንሳ ብርግፀኝነት ሰራዊት ናይ ኢትዮጵያ ንጌታቸው ክንቲት ኢሎም ፌስታል ኢሎም ከም ዝነዓቕዎ ኣብዚኣ ኮይነ ምግማት ይተኣብየኒ ቀሊል እዩ ካብኡ ግን እቲ ሳልሳይ ነጥበይ ሰራዊት ማለት ቁፅሮ ኣይኮነን ሰራዊት ማለት ሓፂን መፂን ኣይኮነን ጦርነት ዝውዳእ ኣብ ርእሲ እዩ መጀመርያ ኣብ ርእሲ ክብል ከለኹ እቲ ኮዝ እቲ ምክንያት ናይቲ ጦርነት ናብቲ ኩናት ዝእትወካ ዘሎ ምክንያታዊ ኮንካ እንተኣቲኻዮ ብርግፀኝነት ትስዕር ኢኻ ሓየት ሰራዊት ትግራይ ብረተ ይሓዘ መድፈዐ እተወ ካብ ኢዶም እንዳመንጠለ ዳርሕርየቶም ዘርኣዮም ሪኢኹም 7-8 ሃገር ከኣቱ ከለዉ ገልጋሊ ረኺብና ኢሎም ኣብ ዝኣመኑሉ እዋን እውን ዳርሕርየቶም ዘርኣዮም እኮ ተቆሎ ተደሪሩ ዓየ ዓውሒ ጋባ ተደሪሩ እንተይተረፈ ዘገድሰኒ እቲ ቀቢርና ምስጋብ ኣብናየ ዘለና ወለዶ እዩ ዘገድሰኒ እቲ ዋዕጣን ዕንዶ በጃኹም ሜድያ ወፂና ፕሮፌሽናሊ ኢንተርናሽናሊ ኣፍሪካ ጀነራል የብለካ ንዓበልና ሜድያ ወፂና ሓዊነ ባይዘወይ ነጊርኩም መቐለ ኮይኑ ይጋግር እዩ ነይሩ ተኣነ እንትድውለሉ ከምዘይፈልጥ ኮይኑ ግን ዝቐርብ ሓዚ እንታይ ድዮም ዝብሉ ኣለዉ ጦርነት ኣረ ተጋሩ ግደፉ ጦርነት ኣብ ዓለም ንምርቕ እኮ ንሕና ጥራሕ ኢና እቲ ጦርነት ክተርፈ ይኽእልን ነይሩ ኣነ ከዓ እንኳን ምትራፍ ክሕሰበ ይግብኦ ነይሩ ክተርፈሉ ዝኽእል ብሬካት ድማ ብዙሕ ነይሩ ድሕሪ መቐለ ምእታው ድሕሪ ካብ ማእኸል ዓዲ ምምላስ ድሕሪ ፕሪቶርያ እውን የትረፍዎን ኣብ ክልተ ገሚዖም እቲ መንእሰይ ስትሮንግማን ፖስቸር ይርእዩ ኣለዉ ክድ ተታሒዝና ንኽኢድ እየ ዝብል ዘለዉ ሓቂ ዝዛረብ ዘለዉ ሕዚ እውን ክነትርፎ ንኽእል ኢና ነትርፎ ይብል ኣለኹ እምቢ እንትብሉኒ እቶም እምቢ ዝበሉኒ እቶም እምቢ ንኽብሉ ሓኒቑ ዝሕዞም ዘሎ ተኣነ ዝፈልጡ ክዛረበ እዩ ዝፅሕፎ እውን እዩ እናቂረ ይበልኩም ቂም የብለይ ወዲ ቂም የብል ቂም እንተዝኸውን ስብሓት እዩ መርሓ ናይታ ውድብ እንትብሉኒ ዝደንገፅኩ ሰብ እየ እና ሽዑ ክጠፍእ ነርናኒ ግን ምናልባሽ ክሳዕ ከምዚ ክንሰዓር ኢና ይበልኩም ንገሰሰየለ ፈልጦ እየ ኣቶ ገሰሰየለ እኮ ፈልጦም እየ ብሻዕ ሰሉ ብጣዕሚ ሊበራል ብጣዕሚ ሞደርን ጃይንት እዩ ነይሩ ኣብቲ ግዜቱ ናሽናሊስት ካሊእ ምንም የብሉ ንገሰሰ ኣየለ ኣዋርሒ ድዮም ኣቦምሮም ገለ ነይሩስ ኣርከቡ ድሓሪ ኣነ ነይሩስ ከልዕልዎ እኮ ግዜ ወሰዶም ነወልዒሎም ስብሓት ኣቐሚጦም 10 ዓመት ስብሓት ሙሉእ ዘተኣታተዎ
ናይ ስብሓት ክስታይ ድማ ተፈጢሮም ተልልዩ ፍንጭሎም ንዘይደሎ ይወቅዕ ተልልዩ እንተሓደ ይወስድ ዳር 77 እውን የወረደን ንሱ ቱ ማስተር ማይንድ ብፍላይ ትግራይ መሓሙቅ ክትኣተሞ ሽምባር ገሱታትን ኩራትን ተኸታተልትና ሎም ዕለት ለሓርና ቪድዮታት እዚኣቶም ምስ ነይሮም ተመችኩም ኢልና ተስፋ ንገብር እስካብ ቀፃል ንጋንዕ ብለለኹም ሰናይ ፃንሒት ይጎረልኩም